ሮሜ እውን ኣላ፣ ሮሜ 5:1 እውን ብዙሕ ክንጠቅስ ንኽእል ኢና። ግን ገለ ገለ ኣብ ልበይ ዝመጽእ እዚ ሮሜ 5 እንታይ እዩ? እምበኣርሲ ብእምነት ካብ ጸደቕና። ናይ ሕጂ በቃ ብእምነት እንድሕር ጸዲቕካስ፣ ከምዚ ግበር እዩ፣ ተመላለስ ማለት እዩ። ምስ ኣምላኽ ብጎይታ የሱስ ክርስቶስ ሰላም ይሃልወና። በቃ ማለት ኣብ ላዕሊ ዘርዚርዎ ኣሎ ከመይ ከመይ ከም ዝኾነ፣ ግን ብእምነት ኢና ጸዲቕና ማለት እዩ። ስለዚ ሓደ ሰብ ብእምነት ብየሱስ ክርስቶስ ዝኣመነ፣ በቲ መስቀሉ ስራሕ፣ በቲ ናይ ሞትን ትንሳኤን ስራሕ፣ ወይ ከዓ ኣብ መስቀል ዝተሰርሐ ስራሕ፣ ምእንታና፣ ምእንቲ ሓጢኣትና ገለ ዝተገበረ ኩሉ ስቅያቱ ገለ፣ እቲ ናይ ሓጢኣት ስርየት ገለ ኩሉ ዝኣመነስ፣ ትንሳኤኡ ከዓ ዝኣመነስ፣ ናይ ግድን ጽድቂ ኣምላኽ ክቕበል። ጽድቂ ኣምላኽ ተቐቢልና ማለት እዩ። ብኸምዚ እዩ ሓደ ሰብ ጻድቕ ዝበሃል። ኣብ ዓድና ቁሩብ ክብድ ኢሉ እዩ ጻድቕ ትብል። ምሽ ዶ? ጻድቕ ቀጥታ ምስ መንገፍገፍ እያ ትተኣሳሰር። ምስ ናይ መላእኽቲ ስእሊ ከምኡ ስለ ኣእምሮ መሊኡ ዘሎ ቀልጢፉ ሰብ ኣይወፅእን ማለት እዩ። እዛ ጻድቕ ንንጠራ ድሒና ንበል ደሓን ትብል ማለት እዩ። ግን ኣምላኽ ዝበሎ ጻድቕ እንድሕር ኢልካ ጽድቂ ኣምላኽ ካብ ኣምላኽ እዩ ማለት እዩ። እሱ እዩ ባዕሉ ኣዳልዩ። ስለዚ ናብ እምነት ክምለስ፣ እዚ ሕጂ ጻድቕ ግና ኢሉ ሕጂ ብእምነቱ ይነብር ኢሉ። ሕጂ እዚኣ እያ ማለት ጻድቓት ኢና፣ ጸዲቕና ኢና ብክርስቶስ ኢልና። ግን ብፍላይ ኣብቲ ካልእ ትራንስሌት ክትሪኦ ከለኻ እንታይ ይብል? ካብ መጀመርታ ክሳብ መጨረሽታ እዩ ዝብል ማለት እዩ። ካብ እምነት ናብ እምነት ትብሎ ማለት እዩ። ካብ መጀመርታ ክሳብ መጨረሻ ብእምነት እዩ ዝነብር እዩ። ካብ መጀመርታ ክሳብ መጨረሻ። እዚኣ እያ ሕጂ እታ ፍልልይ እታ ጀሚርካስ ክተቋርጽ ትኽእል ኢኻ። ጀሚርካስ ተቋርጽ ትኽእል ኢኻ ማለት። ክሳብ መጨረሻ ግን ብእምነት ክትጸንዕ ኣለካ ማለት። በቲ ዝተዋህበ ተስፋ እዚ ናተይ እዩ ብምባል፣ እዚ ሕጂ ኣብ ኩሉ ይሰርሕ እዩ። ንሕና ሕጂ ኣብቲ ናይ ዘለኣለም ህይወት ጥራይ ኢና ርዒምና ዘለና እምበር፣ ኣብ ኩሉ ይሰርሕ እዩ። ሓደ ነገር ቃል ኣምላኽ ዝበሎ እንድሕር ሒዝካዮ፣ እዚ ቃል እዚ ሓቂ እዩ፣ ኣሚነ ኣሎ። ብፍላይ እንድሕር ርትዒ ረኺብካሉ፣ እንድሕር ትኽክል በቃ እንድሕር በሪህልካ፣ ኩነታት ድሌቱ ክብል ይኽእል እዩ። ኣብኡ እንድሕር ጸኒሐ ግን ናይ ግዜ ጉዳይ እምበር እሱ እዩ ዝወርሶ ማለት እዩ። ኣብ መንጎ ግን ከምዚ ምሽ ኣሎ፣ በቃ ርድኣና ገለ ኣይኮነን ድድሊ ኣብ መንጎ። እንታይ ደኣ ከምቲ ዝበልካዮ፣ ከምቲ ዝተባህሎ ኢኻ ደው ትብል። ከምቲ ቃል ኣምላኽ ዝበሎ ኢና ደው ንብል እምበር፣ እንድሕር ኣብ መንጎ ተስፋ እያ ትልወጥ ዘላ፣ ተስፋ እያ ትኸውን ዘላ። ኩሉ ግዜ ፈተና ኣለዎ ካብኦም እንድሕር ኮይኑ። ሽዑ ትወድቕ። ክላእ በቃ ኣይከውን እዩ ማለት እዩ፣ ገለ ትብል ማለት። እምነት ግን እንታይ ትኸውን? ርግጸኛ እዩ። ርጉጽ ኮይንካ ኢኻ ትብገስ። ርጉጽ እዩ፣ እዚ ይኸውን እዩ። ብዘየገድስ ከመይ ይኸውን፣ ከመይ ይኸውን ኣይፈልጥን እዩ፣ ክኸውን እዩ ትብል ማለት እዩ። ናብ ዕብራውያን ክንምለስ። ቁጽሪ 6 እንታይ ኢሉ ኣሎ? ብዘይ እምነት ግና ንኣምላኽ ከስምሮ ኣይከኣልን እዩ። እቲ ናብ ኣምላኽ ዝመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግባእ ይብለና ማለት እዩ። ንሱ ከም ዘሎ ሕጂ ካልእ እያ ትመስል። ኣብዚ ግን እንታይ ይብል? ብእንግሊሽ ብፍላይ ደስ ትብለካ። "For he that comes to God must believe that he is." ንሱ ምዃኑ ማለት ህያው ምዃኑ ወይ ከዓ ከም ዘሎ፣ ድሓን ከም ዘሎ ዋላ ንበሎ፣ ግን ህያው ምዃኑ፣ ህያው ምዃኑስ ክኣምን ኣለዎ ማለት፣ ክገብር ምዃኑ፣ ነቶም ዝጽበይዎ ከዓ ዓስቢ ከም ዝህቦም ማለት። ከምዚ ከም ዘሎ በቃ ኣብ ሰማይ ኣለኻ ገለ ደይኮነስ፣ እግዚኣብሔርሲ ህያው ምዃኑ፣ ዝሰርሕ ምዃኑ፣ ንባዕሉ ኣክቲቭ ምዃኑ፣ ኩሉ ግዜ ምሽ ከምኡ ኢሎ ጎይታ የሱስ ክርስቶስ፣ "ኣቦ ይሰርሕ፣ ኣነ ከዓ ይሰርሕ።" ኩሉ ግዜ ይሰርሕ እዩ ማለት እዩ ኣምላኽ። ስለዚ ህያው ምዃኑ፣ ነቶም ዝጽበይዎ ከዓ ዓስቢ ከም ዝህቡ ክኣምን ኣለዎ ይብል። ሕጂ እዚ እቲ እምነት እንብሎ ማለት እዩ። ሕጂ እንታይ ኣነ ይመስለኒ፣ ብጣዕሚ ኢና እምነት ነኽብዶ። ግን ካብቲ እምነት ዘቕልሎ እንታይ እንድሕር ኢልና፣ ምስማዕ ቃል ኣምላኽ፣ ምድግጋም ቃል ኣምላኽ፣ ናይ እምነት ስብከት ምስማዕ፣ ናይ እምነት ኤክሰርሳይስ ምግባር እምነት የቕልሎ እዩ። እንተዘይኮይኑ ግን እንታይ ኢኻ ትኾን? በቃ ብተስፋ ኢኻ ትመላለስ። ሓንቲ ተስፋ እያ ዘላትና ብሩኻት። ንሳ ኸኣ ናብታ ናይ ዘለኣለም ህይወት ክንከይድ ተስፋ ዝኣተወና ህያው ስለ ዝኾነ እዩ። ከማን እዚ ብእምነት ትሕዞ ትኽእል እያ። እዚኣ እያ ዘይተፈጸመት። ካልእ ኩሉ ተፈጺሙ እዩ። ካልእስ፣ ኣነስ ከምዚ እየ ክኸውን ቃል ኣምላኽ ኢሉ እንተ ኢለስ፣ ቃል ኣምላኽ ዘለዎ እንድሕር ኮይኑስ፣ ዋእ፣ ከመይ ገይሩ ከምኡ ክብል የብለን። ሽሞን ዶ ከምኡ እንተ ኢልንሲ፣ ቃል ኣምላኽ እንድሕር መሰረታዊ ኮይኑ፣ ይኹን ኣሎ። ኣሜን። እንታይ እሞ፣ ደይ ቃል እዩ ከምኡ ኢሉ። ብምንታይ ሓሲቡ፣ ኣብ ምንታይ ሞቲቭ ንዑ እዩ ዝምልከት። ግን እታ ቃል ሓቂ እያ። ኣምላኽ ከኣ ዝሰኣኖ የብሉን። ንኣብነትሲ፣ ሄኖክ ዝተመላለሰ ኢሉ ምስ ኣምላኽ ገዓዘ ኢሉ። ኣብዚ እዋን እዚሲ፣ ጎይታስ ክገዓዘ ተትብል ሓደ ሰብ እንታይ ምበልና? ኖ፣ ንዓሙ ብራዘር ገለ ኢሉ ክስታይ ኢኻ ትገብር። ግን ብሓቂ እንድሕር ተረቲዑ፣ እንድሕር ኣብ ልቡ ይከኣል እዩ ንኣምላኽ። ምኽንያቱ ሄኖክ እንታይ ኮይኑ ተመላሊሱ ምስ ኣምላኽ ዎክ ገይሩ ከይዱ። ሕጂ ከምዚ ዓቢ ነገር ይመስለና ማለት እዩ። እቲ ዝዓበየ ነገር ግን ቃል ኣምላኽ እንታይ ኢሉ? ወዱ እዩ ዝዓበየ። ወዱ ሂብና ኣሎ። በቃ። ዋላ ኣብቲ ምግዓዝ ዝበሃል፣ ኣብቲ ናይ ዘለኣለም ህይወት ወይ ከዓ ናይ ዘለኣለም ዕረፍቲ ዘሎ ዝበሃልሲ፣ ዕረፍቲ ዝገብሮ ጎይታ ስለ ዘሎ እዩ እምበር፣ ቦታ ኣይኮነን። ምሽ? ሕጂ እቲ ጎይታ ከዓ ምሳና ኣሎ ማለት እዩ። እሱ እዩ እቲ ፍልልይ ዘምጽእ። ስለዚ ንእምነትሲ ከምዚ ክነኽብዶ የብልናን። ይከኣል እዩ ማለት እዩ። ይከኣል እዩ፣ ንኣምላኽሲ ይከኣል እዩ። ጥራይ መሰረቱ ቃል ኣምላኽ ይኹን። ቃል ኣምላኽ ከኣ ሓቂ ስለ ዝኾነ እዩ ማለት እዩ። ንዑ ኣይኮንካን ትኣምኖ፣ እቲ ሰብ ኣይኮነን። ዝበዝሐ እዋን እሱ እዩ እቲ ፕሮብሌም ናትና ማለት እዩ። ምስ ሰብ ኢኻ ትኣምን። ሰብ ከምዚ ክብል ከሎ ንዑ ትኣምኖ ኣይኮነን። ቃል ኣምላኽ ድዩ? እቲ ቃል ኣምላኽ ኣሜን እዎ እንተልካ ይኸውን ማለት እዩ። ሕጂ ከምኡ ዓይነት ክስታይ ኣሎ፣ ከምዚ ነማኻኒ ኢና፣ ዝኾነ ሓሳብ ክመጸካ ከሎ፣ ፓ ኢልካ እንታይ ትገብሮ ማለት እዩ፣ ክትደግሰሉ ትደሊ ማለት እዩ። ስለዚ ብዘይ እምነት ሓደ እኳ ንኣምላኽ ዘስምሮ የለን ኢሉ። ሕጂ እግዚኣብሔር ብእምነት ባህ ይብሎ እዩ ማለት እዩ። ብዘይ እምነት ከኣ፣ ብዘይ ምእማን ከኣ ጉህዩ። የሱስ ክርስቶስ ከምኡ ኢሉ ኣሎ። ብዘይ ምእማኖም ተገረመ፣ ብምእማኖም ከኣ ተገረመ፣ ክልቲኡ ማለት እዩ። ኣስተንከረ እዩ ዝብል ኣብቲ ቃል፣ ኣስተንከረ። ኣስተንከረ እንታይ ማለት እዩ? ትግርኛ ሓጻር ኣለዎ ቃል። ብሓቂ፣ ኣነ ኣስተውዒለ ኣለኹ፣ ናይ ትግርኛ ሓጻር ኣለዎ። ተደኒቑ ማለት ዓይነት። ኣስተንክር ከለኻስ፣ ርእስኻ ኢኻ ከማን ትነቕነቕ። ሽኮይታስ፣ ርእሲ እዩ፣ ግን ኣስተንኪሩ። ዘገርም ነገር ምዃኑስ፣ በቲ እምነት ናይታ ሰበይቲ፣ በቲ እምነት ናይቲ ሮማዊ ደስ ኢልዎ ማለት እዩ። ተገሪሙ። ስለዚስ ከምኡ ዓይነት እምነት ክህልወና ፍቓድ እዩ ማለት እዩ። ደስ እዩ ዝብሎ ከምኡ። እስከ ገለ ገለ ኤግዛምፕል ክንርኢ። እስከ ማስ ብልምዲ ብዙሓት እንዲና ንጠቅስ፣ ካብዚ ናይ ኣብርሃም ኣሎ፣ ናይ ኢሳቅ ኣሎ። እስከ ደይተለምደ እስከ ሓደ ሓደ ንርኢ፣ ጽቡቅ ሓንሳብ ሓንሳብ ስለ ንፈልጦ። ዕብራውያን 11። ቁጽሪ 33 እንተሪእና፣ ንሳቶም ብእምነት ንመንግስታት ሰዓሩ ይብል ኣሎ። ብእምነት ንመንግስታት ሰዓሩ። ካልእ ዋላ ሓንቲ የለን፣ ብእምነት። ብኣጽዋር ኣይኮነ፣ ብገለ ኣይኮነ፣ ብእምነት ማለት። ኣሜን። ሕጂ ብእምነት መንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ ተገብሮ ረኸቡ። ነቲ ተስፋ ተገይሩ ነይሩ ረኸቡ። ካብ ኣፍ ኣናብስ ዓጸው፣ ኣፍ ኣናብስ ዓጸው እዩ። ሕጂ ነታ ንመንግስታት ሰዓሩ ትብል እንድሕር ርኢና፣ ንኣብነት ኤግዛምፕል ክኾነና፣ እስከ ቁጽሪ፣ ካልኣይ ዜና መዋእል ንኺድ እሞ፣ ቁጽሪ 14። ብዛዕባ ሓደ ኣሳ ዝበሃል ንጉስ ገለ እስከ ነንብብ ኢና። ቁጽሪ 14፣ ምዕራፍ 10። ካብ ሽዱሽተ ከም ቤት ታሪኽ ነዊሕ ስለ ዝኾነ፣ እታ ሃገር ህድእቲ ስለ ዝነበረት፣ እግዚኣብሔር ከኣ ዕረፍቲ ስለ ዝሃቦም፣ እተን ዓመታት እቲኣ ውግእ ኣይነበረን እሞ ኣብ ይሁዳ በረዳት ከተማ ሰርሐ። እዚ ኣሳ እዩ። ንይሁዳ በሎ፣ እግዚኣብሔር ኣምላኽና ስለ ዝደለናዮስ፣ እዛ ሃገር ኣብ ቅድሜና ኣላ እሞ፣ ነዘን ከተማታት እዚአን ንስርሓየን፣ መናድቕ፣ ግንብታት፣ መዓጹ፣ መሃርሃሪ ኸኣ ንኽበበን። ንሕና ደሊናዮ ኢና እሞ፣ ንሱ ድማ ብዙርያና ዕረፍቲ ሂቡና ኣሎ። ንሳቶም ከኣ ሰርሑ፣ ሰለጠሎም ድማ። ኣሳ ኸኣ ዋላቱን ኲናውትን ዝጾሩ ካብ ይሁዳ 300,000 ሰራዊት ነበርዎ። ካብ ቢንያም ዋላቱ ዝጾሩ ፍላጻ ዝውርውሩ 280,000 ነበርዎ። እዚኣቶም ኵላቶም ሓያላት ጀጋኑ ነበሩ። ዜራሕ እቲ ኢትዮጵያዊ ድማ ሽሕ ሳዕ ሽሕ፣ ሽሕ ሳዕ ሽሕ እንታይ ማለት? ሚልዮን። ሚልዮን፣ ሓደ ሚልዮን። ሽሕ ሳዕ ሽሕ፣ ሽሕ ሳዕ ሽሕ ሰራዊት፣ 300 ሰረገላታትን ሰረገላን ሒዙ ክዋግኦም ወጸ። ናብ መሬሻ ኸኣ መጸ። ቦታ እዩ እዚ። ኣሳ እውን ክገጥመሉ ወጸ እሞ ኣብቲ ለስ ሸፋታ ናይ ማሬሻ ንውግእ ተሰለፉ። ሕጂ ኣብ ውግእ እዮም ዘለዉ ማለት እዩ። 300,000 ብሓደ ሚልዮን። ኣብ ውግእ ማለት እዩ። ሕጂ፣ ክገጥም ግን ወጺኡ። ያ ሕጂ ፍልልይ ኣለዎ። ብዛዕባ እምነት ኢና ንዛረብ። ክገጥም ወጺኡ። ኣሳ ድማ ናብ እግዚኣብሔር ኣምላኹ ከምዚ ኢሉ ተማህለለ፣ "ጎይታየ፣ ኣብ መንጎ እቲ ብዙሕን እቲ ዘለዎን፣ ኣብ መንጎ እቲ ሓይሊ ዘይብሉን ክረድእ ዝኽእል ብዘይ ንስኻ የልቦን። ናባኻ ተጸጋዕና፣ ብስምካ ኢና ኸኣ ነዚ ጭፍራ እዚ ክንገጥመሉ ዝመጻእና እሞ፣ ዎ እግዚኣብሔር ንስኻ ኢኻ ኣምላኽና እሞ፣ ሰብ ከሒለካ ኣይትሕደግ።" እግዚኣብሔር ድማ ነቶም ኢትዮጵያውያን ኣብ ቅድሚ ኣሳን ኣብ ቅድሚ ይሁዳን ሰዓሮም፣ ኢትዮጵያውያን ከኣ ሃደሙ። እዚኦም ሕጂ እታ ናይ እምነት ጸሎት ደው ኢሉ ኣብኡ እንታይ ኢሉ ጸልዩ? ቁጽሪ ዋላ ሓንቲ ኣይኮነን ንዓኻ እዩ ዝብሎ ዘሎ። ናይ ቁጽሪ ጉዳይ ኣይኮነን። ሓቀይ? ናይ ቁጽሪ ጉዳይ ኣይኮነን። ናይ ቁጽሪ ዝኾነ ቁጽሪ ፍልልይ ኣየምጸሉን። ክልተ ይኹኑ፣ 1,000 ይኹኑ፣ ዋላ በንጻሩ ተትኸውን ሚልዮን ዋላ ናይ ኣሳ ተትኸውን ነይሩ፣ 300,000 ዋላ እቲኦም ተትኸውን ነይሩ፣ እሱ ይኮን ዘገድስ። ክንዲ ምንታይ ትእመኑ፣ ክንዲ ምንታይ ናይ እምነት ጸሎት ትጽሊ እዩ እቲ ሕቶ። ሕጂ ሓንሳ ሓንሳ፣ ቁጽሪ ዋላ ክስታይ ይገብረካ ይኾን። ስለዚ ከምኡ ኢሉ ምስ ጸለየ እንታይ ኮይኑ? ከምኡ ኮይኑ። ረዲእዎም ማለት እዩ። ምስ ረድኦም ኢትዮጵያውያን ሃዲሞም ወይ ከዓ እቲ ሓደ ሚልዮን ህዝቢ ሰራዊት ሒዙ ዝመፀስ ከይዱ ማለት እዩ። እዚ ሕጂ ናይ እምነት ጸሎት ምሽ ኣሳ ኣሚኑ ከይዱ ማለት እዩ። ሕጂ ኣብዚ እንታይ ኢና ንምሃር? ሓደ ጸሎት እዩ እዚ። መሊሱ ሕጂ ብድሕሪኡ ናይ ኣሳ ታሪኽ ደሓን ኣነ ክነግረኩም። ብድሕሪኡ እንታይ ዝኾነ ኣሳ ብጣዕሚ ብልቡ ንኣምላኽ ዲቮትድ ዝኾነ ሰብ እዩ። ብጣዕሚ ብልቡስ፣ በቃ ከምዚ ዝደሊ እዩ። ንኣብነት ኣዲኡ ሲ ዝኾነ ጣዖት ሒዛ መፅያስ እንታይ ገይርዋ? ነቲ ጣዖት ሰይሩ ክሳብ ክንድዚ ቅንኣት ነይርዎ ማለት እዩ። ሕጂ ርኣዮ፣ ከምዚ ዓይነት እንታይ ይበሃል ኣሎ? ዋላ እቲ ካራክተሩ ብጣዕሚ ጽቡቕ እዩ ነይሩ፣ እንተኸይድና እንድሕር ርኢናዮ ማለት እዩ። ሕጂ ንኺድ ኣብ ኣብ ቁጽሪ 16 ምዕራፍ ከይድና እንተርኢና ግን እንታይ ይብል? ንመንግስቲ ኣሳ 35 ዓመት ኣዕሪፉ፣ ድሓር መበል 36፣ ኣብ መበል 36 ዓመት ባዕያው ንጉስ እስራኤል ናብ ይሁዳ ደይቡ፣ ናብ ኣሳ ንጉስ ይሁዳ ገለ ከይወጽእን ከይኣቱን ምእንቲ ክኽልክል ንራማ ሰርሓ። ካልእ ናይ እስራኤል ንጉስ እዩ፣ እዚ ናይ ይሁዳ ንጉስ እዩ። ኣሳ ናይ ይሁዳ ንጉስ እዩ፣ እዚ ኸኣ ናይ እስራኤል ንጉስ እዩ። ሓንሳ ሓንሳ የደናግር ይሁዳን እስራኤልን። መጽናዕቲ የድልዮ እዩ። ይሁዳስ መን እዩ፣ እስራኤል መን እዩ፣ ከይገፍዓና፣ ምሽ? ሕጂ ግን ናይ ይሁዳ ንጉስ ስዒሩ ኣሎ ወይ ኣሳ እዩ። እቲ ናይ እስራኤል ንጉስ ከኣ፣ እዚ፣ ባዕያው ንጉስ እስራኤል ናብ ይሁዳ ደይቡ፣ ናብ ኣሳ ንጉስ ይሁዳ ገለ ከይወጽእን ከይኣቱን ምእንቲ ክኽልክል ንራማ ሰርሓ። ሕጂ ኣብ መንጎ ማለት እዩ ሰሪሑ። ሽዑ ኣሳ ካብ መዛግብቲ ቤት እግዚኣብሔር፣ ቤት ንጉስን ብሩርን ወርቅን ኣምጺኡ፣ ነቲ ኣብ ደማስቆ ዝነብር ዝነበረ ቤት ሃዳድ ንጉስ ሶርያ ከምዚ ኢሉ ሰደደሉ። ናብ ካልእ ንጉስ ናይ ሶርያ ማለት እዩ። እንታይ ሰደደሉ? እቲ ኣየናይ? እቲ ንኢትዮጵያውያን ዘህደመ፣ ብእምነት ሓደ እዋን ዝጸለየ፣ ብጣዕሚ ናይ ኣምላኽ ነገር ዘለዎ ማለት እዩ። ስለዚ ኣብ መንጎ ኣቦይን ኣቦኻን ከም ዝነበረ፣ ኣብ መንጎይን ኣብ መንጎኻን ድማ ኪዳን ይኹን። እንሆ፣ ብሩርን ወርቅን ሰዲደልካ ኣለኹ እሞ፣ ካባይ ምእንቲ ክኸይድሲ፣ ኪድ ነቲ ምስ ባዔሽ ንጉስ እስራኤል ዝኣተኻ ኪዳን ኣፍርሶ። ሕጂ እቲ ናይ ሶርያ ምስ መን ኪዳን ነይርዎ እዩ? ምስ ናይ እቲ እስራኤል ማለት እዩ። ሕጂ ንዑ ኣፍርሶ ኢሉ ኣሎ። እንታይ ሂብዎ ኣሎ ግን? ወርቅን ብሩርን ገለ ሂብዎ ኣሎ። ቤትሃድድ ከኣ ንጉስ ከኣ ኣሳ ሰሚዑ ሓለቓ ሰራዊት ናብ ከተማታት እስራኤል ሰደደ፣ ንዕዮን፣ ዳንን፣ ኣቤል ማይም፣ ንኹለን ናይ ንፍታሌም ከተማታት መዛግብ ድማ ሰዓረን። ኮነ ኸኣ ቤዖ እዚ ምስ ሰምዐ ንራማ ምስራሕ ሓደገ፣ እቲ ዕዮ ድማ ገደፎ፣ ገዲፍዎ ማለት እዩ። ምስ ናይ ሶርያ ንጉስ ስለ ዝመጾ። ሽዑ ንጉስ ኣሳ ምስ ዘላ ኢዱ ወሲዱ ነቲ ባዔ ዝሰርሓሉ ዝነበረ ናይ ራማን ደሓን ምስ ገበሮሲ፣ በቲ ግዜ እቲ ቁጽሪ 7 ንርኣ ሕጂ። በቲ ግዜ እቲ ሃናኒ ጥራይ ናብ ኣሳ ንጉስ ይሁዳ መጺኡ በሎ፣ ኣብ ንጉስ ሶርያ ስለ ዝተመርኮስካ፣ ኣብ እግዚኣብሔር ኣምላኽካ ግን ስለ ዘይተመርኮስካ፣ ስለዚ እቲ ሰራዊት ንጉስ ሶርያ ካብ ኢድካ ሞለቖ። ሽዑ እንታይ ኢሉ? ኢትዮጵያውያን ሊብያውያን ዶ ግዳ ምስ ኣዝዩ ብዙሕ ሰረገላታትን ፈረሰኛታትን ዓቢ ሰራዊትን ኣይነበሩን። ኣብ እግዚኣብሔር ስለ እተመርኮስካ ግን ንኣታቶም ኣብ ኢድካ ሂበካ። ሕጂ እዚ ተመርኪስካ ዝብል ዘሎ እምነት እዩ። ኣምላኽ ምእማን ማለት ትራስት ምግባር፣ ብኡ ምእታው፣ ብኡ ምውጻእ ማለት እዩ። እንታይ ሕጂ ዝኸውን ዘሎ? ካብ እምነት ስለ ዝወረደ፣ ስለ ዘይቀጸለ፣ እንታይ ኢልና ኣሎ? ኣንተ ጀሚርና ነርና። ጻድቕሲ ብምንታይ ይነብር? ብእምነቱ። እቲ ጽድቂ ኣምላኽ ካብ እምነት ናብ እምነት ይግለጽ እዩ። ካብ መጀመርያ ክሳብ መጨረሻ። ስኢሉ ዝቕጽል እዩ። እንድሕር ስቶፕ ኮይኑ፣ ቃል ኣምላኽ ሓቂ ኮይኑ ይነብር፣ ንስኻ ኢኻ። ኣምላኽ ኣይተለወጠን። ኣብዚ እንድሕር ናይ ኣሳ እንድሕር ርኢና፣ ኣምላኽ ኣይተለወጠን፣ ምሽ? ግን መን ይልወጥ ኣሎ? ኣሳ። ኣሳ በቃ በቲኣ ከይዱ፣ ከምዚ ገለ ገለ ማለት እዩ። ሕጂ ናይ እምነት መንገዲ ኸ ኣይኮነን። ሽዑ እቲ ራእይ መጺኡ ተዛሪቡ። ወይ እቲ ናይ ነቢ መጺኡ ተዛሪቡ ማለት እዩ። ካብኦም ሲ እዚኦም እኳ በዝሑ ነይሮም። ኣብ ኣምላኽካ ክትውከል ነይሩካ እዩ። ዝገርመኩም ኣብቲ ታሪኽ እንድሕር ከይድና ክሳብ መጨረሻ ዕድሚኡ ንእግዚኣብሔር ኣገልጊሉ ዝኸደ እዩ ኣሳ። ግን በዚ ነገር እዚ ፎልት ኣለዎ ማለት እዩ። ሕጂ ወላ ናይ ብሓቂ ፍርሓት ኣምላኽ ዘለዎ ሰብ ክንከውን ንኽእል ኢና። ኩሉ ዓይነት ክህልወና ይኽእል እዩ። ምእታውና ምውጻእና ጽቡቕ እዩ ማለት ኣብ ቅድሚ ኣምላኽ ጋር ዘኽብሮ ነገር ኣለዎ ነዚ። ምኽንያቱ እቲ ካልእ ከየፍረስና ማለት እዩ። ኣብ እምነት መጺኻ ግን እግዚኣብሔር ሕጉ ኣይልወጥን። ሕጉ ኣይልወጥን። ምኽንያቱ ንኸይድ እሞ ሮሜ ምዕራፍ 3 ንኸይድ እሞ ቁጽሪ 27 እንድሕር ርኢና እንታይ የርእየና? ሕጊ ምዃኑ እምነት እዩ ዝገልጽ ኣሎ ማለት እዩ። እንታይ ይብል ኣሎ? ምሕባእ እንዳበለ ተሪፉ በየናይ ሕጊ? ሕጊ ግብሪ ኣይኮን፣ ሕጊ እምነት እዩ። ሕጂ እምነት ሕጊ እዩ ማለት እዩ። ከምዚ ስሕበት ምድሪ ነዚኣ ስንድያ ናብ ምድሪ ትመጽእ። በቃ ዝኾነ ዓይነት ሓጺን ይኹን ዝኾነ ዓይነት ገለ ይኹን ክወድቕ እዩ። ሕጊ ስለ ዝኾነ፣ ምሽ? ሕጊ እዩ። ሕጂ እንታይ ኢኻ ክትገብር ዘለካ ኸ? ናይ እምነት ሰብ እንድሕር ኮንካ ወይ ኣማን እንድሕር ኮይነ በቲ ሕጊ እየ ክኸይድ ዘለኒ። ኣንጻር እቲ ውሑጅ ክኸይድ የብለይን። ኣንጻር እቲ ንፋስ ኣይኮንኩን ዝኸይድ። ከምቲ ቃል ኣምላኽ ዝብሎ እዩ ዝኸይድ። ሕጂ እቲ ሕጊ ንዝኾነ ይሰርሐሉ እዩ። ንመን ሰሪሕሉ እንድሕር ኢልና፣ መብዛሕትኡ እንድሕር ኣብ የሱስ ክርስቶስ ኣብዚ ማላስ ነይሩ፣ ነቶም ኣይሁዳውያን፣ ነቶም በቃ ናብኡ ዝመጹስ ኣይሰርሐሎም ነይሩ። እሶም ግን ዋላ ሓንቲ ክራይቴርያ የብሎምን፣ ግን በታ ንፋስ ይኸዱ። በታ ኣምላኽ ዘዳለዋ ንፋስ ብኣ ይኸዱ፣ ወይ በታ ኣምላኽ ዘዳለዋ ሊንያ ወይ ላይን ብኣ ይኸዱ። ሽዑ ይረኽብዎ እቲ ናይ ኣምላኽ በረኸት ማለት እዩ። እቲ ናይ ኣምላኽ ጸጋ፣ እቲ ናይ ኣምላኽ ጽድቂ ይግለጸሎም። ስለዚ እሱ እዩ እቲ እምነት ዝዛረብ ዘለኹ። ስለዚ እዚ ሰብ እዚ ንኣምላኽ ባህ ዘብል እዩ፣ ብዙሕ ነገር ገይሩ እዩ፣ ግን ኣብ እምነት መጺኡ ግን እንታይ ገይሩ? ካብ እምነት ወጺኡ ብስግኡ ከይዱ ማለት እዩ። ገላትያ እውን ከምኡ ኮይኖም ኣለዉ። ኣብ ካልእ እውን ነዚ እምነት ሕጊ እንታይ ኢሉ ኣሎ? ሕጊ መንፈስ ህይወት እዩ ኢሉ ገሊጹ ኣሎ። ሮሜ 8 እንድሕር ከይድና፣ እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ኢሉ ኣሎ። ሓደ ዓይነት እዩ። ብመንፈስ ምምላስ። ሕጂ ንኣብነት ብምርኣይ ኣይኮንኩን ዝነብር ኢሉ ጳውሎስ። ብምርኣይ ዘይኮንኩስ ብምንታይ ኢሉ? ብእምነት ዝመላለስ። ኣብ ካልእ እውን እንታይ ኢሉ? ኣብ ብሉይ ኪዳን እንድሕር ከይድና እንታይ ይብል ኣሎ? ኣነ ንኣብነት ካብ ዝጽልየሉ እሱ እዩ ማለት እንታይ ይብል? ብሓይሊ ኣይኮነን ብክእለት መንፈሰይ። ክልቲኡ ሓደ ዓይነት ሕጊ እዩ። ብሓይሊ ኣይኮነን ብክእለት መንፈሰይ ይብል ኣምላኽ ወይ ይብል እግዚኣብሔር ሰራዊት ምሽ? ኣብዚ ኸዓ እንታይ ኢሉ? ናብ ካልእ ቀይሩ ማለት እዩ። ብምንታይ ኣይኮነን? ብእምነት እምበር ብምርኣይ ኣይኮንኩን ዝመላለስ። ፊዚካል ነገርስ ኣይኮነን ማለት እዩ። መንፈሳዊ ነገር። ሕጂ ኣብቲ መንፈሳዊ ሕጊ እየ ክኣቱ ዘለኒ። ኣነስ ንከምኡ ዓይነት ንርእሰይ ከዳልዋ ዘለኒ። ሽዑ እቲ ናይ ኣምላኽ በረኸት፣ እቲ ናይ ኣምላኽ ክረኽቦ ዘለኒ፣ ናይ ዘለኣለም ህይወት ክኸውን ይኽእል፣ ኣብዚ ምድሪ ዝተባህል ክኸውን ይኽእል፣ ብዘይ ዕጢምጢ እግዚኣብሔር ስለ ቃሉ ኢሉ ይገብሮ ማለት እዩ። ስለዚ እምነት ክሳብ ክንድዚ ኣገዳሲ። ካብዚ ዝረኣናዮ እንድሕር ተማሂርና። ካልእ እውን ካብ ዕብራውያን እውን ኣብኡ እንታይ ነንብብ ንኽእል ኢና? ዕብራውያን 11 ካብ ቁፅሪ 2 እንታይ ኢሉ? ብኣይ እቶም ዓበይቲ ተመስከሩሎም። ምስ በለ ቁፅሪ 3 እንታይ ኢሉ ሕጂ? ዓለም ብቃል ኣምላኽ ከም ተፈጥረት፣ ከምኡውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣለና ኢሉ። ሕጂ ዓለም ብቃል ኣምላኽ ከም ተፈጥረት እንታይ ደቀድም? እምነት ዲፋይን ገይርዋ ትርጉማ። ቁፅሪ 2 ኸዓ ምስክር፣ እዚ እውን ንዓኻ ንኩላህና ማለት እዩ። እቶም ዓበይቲ እተመስከረሎም እንተሎ ኣምላኽ ክምስክረልና ንኩላህና ይደሊ። ቁፅሪ 3 እንድሕር ርኢና ግን መጀመርታ ዝመፅእ ቃል እግዚኣብሔር፣ መጀመርታ ኣብ ቃል ኣምላኽ ኢኻ ትኣምን ኣለካ። ከምኡ እዩ ድሎ ኣሎ። መጀመርታ ኣብ ቃል ኣምላኽ ከም ዝተፈጥረት ምድርስ እንታይ ወይ ዓለም፣ እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣለና ኢሉ ማለት እዩ። እምበር ጳውሎስ መንፈስ ይኸውን ድብሎ ኣሎ፣ ኣበይ ነይሩ እዩ ክስራሕ ከሎ፣ ብቃል ኣምላኽ ክንደቕ ከሎ ምድሪ ነበረ ወይ ካልእ ካልእ ክኸውን እንታይ ደኣ ብእምነት ኣስተውዒልና ኣለና። ግን መጀመርታ ቃል ኣምላኽ እዩ ዝመጽእ። ሕጂ ኣብ ኩሉ ቀዳማይ ቃል ኣምላኽ እዩ ዝመጽእ። መጀመርታ ቃል ነበረ ይብል። እምነት ካብ ምስማዕ፣ ምስማዕ ካብ ቃል ክርስቶስ ይብል። ኩሉ ካብ ቃል ኣምላኽ እዩ ዝብገስ ማለት እዩ። ብብዙሕ ኣሎ ቃል ኣምላኽ ቀዳማይ ምዃኑ ዝገልጽ ማለት እዩ። ብድሕሪኡ ቁፅሪ 4 እንታይ ኢልና? ኣቤል ካብ መስዋእቲ ቃየል ዝበልፅ መስዋእቲ ንኣምላኽ ብእምነት፣ ሕጂ ከም ስቴፕ ጌርና ንሕዘቦ እሞ፣ ዝበልፅ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ብናይ መብኡ ክምስክረሉ ከሎ ጻድቕ ምዃኑ ብኣኣ ዝተመስከረሉ፣ ብሞቱ ኸዓ ገና ብኣ ገይሩ ይዛረብ ኣሎ። ኣብዚ ሕጂ ናባና እንዳተርጎምና ክንከይድ ምንታይ ካብ ናይ መስዋእቲ ቃየል ዝበልፅ ናይ ኣቤል እንታይ የመልክተና እንድሕርና፣ ሓደ ኣቤል፣ ሕጂ ኣብቲ ክስታይ ከይድና ክንሪኦ ንኽእል ኢና፣ ኣብቲ ዘፍጥረት ኣቤል ሕጂ የደናግረካ፣ እንታይ ፍልልዮም? እቲ ካብ ምድሪ ውፅኡ፣ እቲ ካብ ኣባጊዕ፣ ካብ ዘለካ እዩ። ካብ ዘለካ፣ ካብ ዘለና ኢና ንህቦ ንጎይታ፣ ምሽ? ናይ ከምዚ ሂብካ፣ ናይ ከምዚ ትህብ። ግን ኣብኡ እንታይ ይብል ኣሎ? ብፍላይ ኣብ ገለ ገለ ትርጉም ጽቡቅ ገይሩ ገልጾ፣ ካብ በኹራትን ስብሓትን እዩ ዝብል። ሕጂ ፍልልይ ኣሎ። ስብሓት ማለት ቤስት ማለት እዩ፣ ዝበለጸ ማለት እዩ። ዝበለጸ እዩ ድህቦ ዘሎ ንኣምላኽ። ካብ ናይ ምድሪ ፍርያቱ ሃበ እዩ ድብል ናይ ቃየል። እዚኣ እያ እታ ፍልልይ ተምጽእ። እዚኣ ፍልልይ። ሕጂ እዚ ናይ ፕራይቬት ህይወት ናይቲ ኣማኒ ወርሺፕ ሲ ናይቲ ሰብ ከመይ ትህቦ፣ ከመይ ገለ ኣብ ቅድሚ ኣምላኽ ዝረአ እዩ ማለት እዩ። እዚኣ ሕጂ ብእምነት ዝግበር እዩ። ንኣብነት ኣብ ሰዓተይ ኣነ እሙን ናብ ዘይኮንኩ፣ ፎር ኤግዛምፕል፣ ኣነ እሙን ኣይኮንኩን። ዋላ ሓንቲ ቀላል ኣብነት ማለት እዩ። ኣብ ካልእ ካልእ ነገር ናብ ካልእ ንኽእል ኢና። ኣብ ስራሕ ዘይእሙን ድሕር ኮይንኩም፣ እቲ ዘይእሙን ምዃንሲ ኣብ ናይ እግዚኣብሔር መስዋእቲ ዝኣቱ። ስለዚ እንታይ ይኾን? ከም ናይ ቃየል ኣይፍቶን እዩ። ኣይፍቶን፣ ደስ ኣይብሎን ማለት እዩ። That's why እኮ ክርስትያን ዝፍቶ። ሓቂ እዩ። እሙን ድሕር ኮይኑ ኣብ ስራሕ ንምንታይ ይፍቶ? እሱ ንኣምላኽ ኢሉ እዩ ዝገብሮ። ሰብ ግን በቃ ብፍላይ ኣብ ዓድና ኣብ ምንታይ ይገብሮ ነይሩ? ኣብቲ ቀንዲ ናይ ፋይናንስ ስስዐ ኣብቲ ስስዐ ስለ ዘሎ፣ ንዓስ እስኪ ኢሉ ኣብቶም ቀንዲ ናይ ገንዘብ ነገር ኣብኡ ገብሮ። ምሳይ ነይሩ ኣብ ሓደ ኣማኒ ኣብ ኣገልግሎት ፋይናንስ ኣብቲ ዝለዓለ ገይሮም። እሶም ንረብሖም ኢሎም፣ ግን እሱ እሙን እዩ። ኣይወስድ፣ እሱ ግን ኣምልኾ እዩ ዝገብር ዘሎ ማለት እዩ። ቅዱስ ኣምልኾ፣ ባህ ዘብል ኣምልኾ እዩ ማለት እዩ። በቲ ዝተዋሃብናዮ ማለት እዩ። ስለዚ ኣብ ኣምላኽ፣ ኣብ ኣሕዋትና ተዘይተራእየ፣ ኣብ ኣምላኽ ግን ይረአ እዩ። እሱ እኳ እዩ ምንጪ ዓወትና እኳ እሱ እዩ፣ ምሽ? ኣብ ኣምላኽ ሲ ዝኾነ ሰብ ዘይእሙን እንድሕር ኣሎ፣ ኣነ ሕጂ ዘይእሙን እንድሕር ኮይነስ ከመይ እሞ ክሰልጠኒ? ኣይሰልጠንን እዩ። ሕጂ ዘይምስላጥ ስለ ዘይእሙን ዘይኮንካ ኣይኮነ፣ እሱ ይኮነ እቲ ትርጉም። ግን ኣብ ዝኾነ ህይወተይ እንታይ ኣለኹ ማለት እዩ? ጽቡቕ ዝኾነ መስዋእቲ ንኣምላኽስ ኣይህቦን እየ ማለት እዩ። ሕጂ እሱ ጣዕጣዕ ቢሉ ሂብዎ፣ ቃየል ተሪእና። ኣቤል ግን እዚ ንኣምላኽ እዩ ኢሉ ሂብዎ ማለት እዩ። ፐርፌክት ዝኾነ ማለት እዩ። ሕጂ እዚ ንባዕሉ ናይ እምነት መንገዲ እዩ። ዋላ ሓንቲ ኣሚንካ ኢኻ ትገብሮ እምበር፣ ስለ ውጽኢት ናቱ ግን ብሓዊ ገይሩ በሊዕዎ እዩ ዝብል ነቲ እንታይ ይበሃል? እቲ መስዋእቱ። እሱ ሕጂ ፍልልይ ኣሎ። ኣብ ናይ ቃየል ሓዊ ይመጽእ። ኣብ ኣቤል ግን ሓዊ ይመጽእ እዩ። መንፈስ ቅዱስ ይመጽእ። ወይ ዝኾነ ናይ እግዚኣብሔር ነገር ካብ ላዕሊ ይመጽእ ማለት እዩ። ካልእ ቁፅሪ 5 እንዳዘርዘርናዮ ንከይድ ማለት እዩ። ሄኖክ ኢሉ ሞት ምእንቲ ኸይርኢ ብእምነት ገዓዘ። ቅድሚ ገዓዙ ንኣምላኽ ከም ዘስመረ ተመስኪሩ ነበረ። ኣምላኽ ስለ ዝገዓዞ ኣይተረፈ። እዚ ሕጂ ኣነ ብምንታይ ይርእዮ መሲልኩም? ከም ዘለዎ ኣምላኽ ዝኣመነ ይኾነሉ። ኣሜን። እሞ እንታይ እሞ ዝኣመነስ ይኽእል እዩ ይብሎ ቃል ኣምላኽ ማለት እዩ። እምነት ሲ ንሕና ክንዕቅን ኣይንኽእልን ኢና። እምነት ናይ እግዚኣብሔር እዩ። እግዚኣብሔር እዩ ዘዕቅኖ። ሜዠር ዝገብሮ ኣምላኽ እዩ እምበር ንሕና ባ እዝስ ኣይንብልን ኢና ማለት እዩ። ዋላ ጳውሎስ ከምኡ ኢሉ፣ ኣነ ኣብ እምነትኩም ክፈርድ ወይ ሜዠር ክገብር ኣይመጽኹን ኢሉ። ስለዚ እዚ ገዲፍና ግን ኣነ ብምንታይ ይሓስቦ? ንኣብነት እንታይ ኣሎ? ኣብ ሰማያት ብክርስቶስ የሱስ ነፍስኩም ተሰዊራ ኣላ፣ ህይወትኩም ኣብ ሰማያት ተሰዊራ ኣላ። ሕጂ ኣብዚ ምድሪ ከሎ ኣብ ሰማይ ክትመላለስ ትኽእል ኢኻ። ግዒዝካስ ክትመላለስ ትኽእል ኢኻ። እዚ ናይ እምነት መንገዲ። ግዒዘ ኣብኡስ ክመላለስ ትኽእል እየ ማለት እዩ። ከምኡ ኣሎ፣ ከምኡ ኣሎ፣ ክህሉ ይኽእል። ንምንታይ እሞ ኣነ ዝከረኒ ሓደ ወዲ ብላዕ ከምዚ ወላ ኣጠማምቱ እዩ ሰማይ ሰማይ ዝኸይድ። እሺ፣ ሕጂ ሓደሽቲ ስለ ዝነበርና ምስቲ ካልኣይ ዓርከይ ዋታ እዚ ኣብ ሰማይ እዩ ዝነብር ዘሎ ገለ ኢልና ሓድሽ ኢና ነርና። ምክንያቱ ኩሉ ዘረቡ ሓሳቡ ገለ እዩ ገለ ኩሉ ሰማያዊ ሰማያዊ ማለት። ሕጂ እንታይ ግን ንሕና ኢልና እዚ ኣብ ሰማይ እዩ ዝነብር ዘሎ እዩ። ኣብ ሰማይ እዩ ዝነብር። ሓደ ግዜ ኸ ንሓንቲ ሓፍቲ ጸሊናላስ ንሳ ጸሊናላስ እንታይ እቲ ሓዋ ዝኾነ ዝተፈጠረ እቲ ሓዋስ ንስኹም ሲ ኣብ ሰማይ ምስ ኣምላኽ ኢኹም ጠቢቕኩም ዘለኹም። ናይ ገድሽካ እወ ምሽ ቃል ኣምላኽ ከምኡ ኢሉ ኣብ ሰማይ ጠቢቕኩም እዮም ዘለኹም። እሱ ዓለማዊ እዩ። ኣማኒ ኣይኮነን። ግን እንታይ ኢሉ? እሞ ንስኹም ደኣ ምውስኡ ኢኹም ጠቢቕኩም ዘለኹም በሉኒ እምበር ኢልና። ቅድሎ ሕጂ እንታይ ማለት እዩ? ክግበርስ ይከኣል እዩ ማለት እዩ። እምነት እንድሕር ኣሎስ ይከኣል እዩ። ኣብዚ ምድሪ ዘይኮነስ ኣብ ሰማይ በቃ። ሓሳባትካ ኩሉ ናብራኻ ገለስ ኣብኡ ገዛ ክትሃንጽ ትኽእል እያ። ኣብኡ ኩሉ ክትገብሮ ትኽእል እያ። ዋላ ሓንቲ ኣብዚ ኸኣ ከምኡ ብበረኸት ክትመላለስ ትኽእል ኢኻ ማለት እዩ። ምኽንያቱ እቲ ናይ ሰማይ፣ እቲ ኣብ ሰማያዊ መንፈሳዊ በረኸት ዝባረኸና ኣምላኽ ኣብዚ ምድሪ ናይ ግድን እዩ ክኸውን። እቲ ኣብ ሰማይ ዝባረኸና ኣብዚ ምድርስ ይፍጸም እዩ ማለት እዩ። ብኸምዚ ክንሪኣ ንኽእል ኢና። ብድሕሪኡ ቁጽሪ 7 እንድሕር ኬድና ርኢና፣ ኖህ፣ ብዛዕባ ናይ ኖህ ህይወት ኣነ ቀጥታ ምስ ወንጌል ዘተኣሳስሮ። ናይ ኖህ 120 ዓመት ጸባኺ ጽድቂ ኢሉ ኣሎ ቀዳማይ ጴጥሮስ። ከምኡ ኢሉ ድማ መላለስ ነይሩ። ዝሪኦ የለን። ሳምታይምስ እንታይ ንኸውን ኢና ብዛዕባ ቻለንጅ የጋጥመካ ዋላ ትሓስቦ ከላ ብዛዕባ ወንጌል ክትሰብኽ ገለ ከላስ ዋላ ሓንቲ የለን። ወጺኻ ዋላ ሓንቲ የለን። እንታይ ደኣ እዩ ሰብ ደኣ ኣበይ ኣሎ ድሒኑ? ገለ ትብል። ዋላ ሓንቲ እሱ ግን እሙን ኮይኑ 120 ዓመት ፈሪድዋ ንዓለም ማለት እዩ። ኮነና እዩ፣ ኮኒንዋ። ግን በታ ሰባኺ ጽድቂ እዩ በቃ። ትኽክል ዝኾነ ንሕና ከዓ ኣብዚ እዋን ጽድቂ ስብከት ማለት ካልእ ኣይኮነን፣ ወንጌል እዩ። ወንጌል መንግስቲ ኣምላኽ እዩ። ጽድቂ ኣምላኽ ተገሊጹ እሞ ንዕመድሓን መንግስቲ ኣምላኽ ቀሪባ ኣላ ተነስሑ ዝዓይነቱ ማለት። ሕጂ ናይ ግድን ኣይኮነን ፍረ። እምነት ብእምነት ኢኻ ትኸይድ። ፍረ ክህሉ ይኽእል፣ ፍረ ከየሉ ይኽእል። ሕጂ ከምዚ ናይ በዚ ክሪኦ ከለኹ ሕጂ እዚ ኖህ ወንጌላዊ ኮይኑ ይስምዐኒ ወይ ከዓ ናይ ወንጌል ሰብ ማለት ኣብቲ ሓጢኣት ዝበዝሖ ክፍለ ዓለም ወይ ምድሪ ኣብቲ ዝነበሮስ ብጽድቂ ይመላለስ ነይሩ ማለት እዩ። በቃ ከምቲ ሓደ ግዜ ኣብ ኣነ ኣብኡ ኣይነበርኩን። ኣነ ወዳ እንታይ ይገብር ነይሩ? ምስ ደቁ ኮይኑ ሸሞንተ እዮም ኮይኖም። በቃ ቀሊል ነገር ኣይኮነን። እቲ 20 ዓመት ተሓጋጊዞም ከምዚ እንዳበሉ ሰሪሖማ እታ መርከብ ማለት እዩ። በታ መርከብ ገይሮም ከዓ ድሒኖም ማለት እዩ። ስለዚ ከምዚ ዓይነቱ ናይ እምነት መንገዲ እዩ ዘሎ። ዝረአ ነገር የለን፣ ግን ብእምነት ትገብሮ ኢኻ ማለት እዩ። ብእምነት ዝርከብ ጽድቂ ከዓ ወራሲ ክኾኑ እዩ። ኣብርሃም ናብቲ ንርስቲ ክቕበሎ እተኣመመሉ ስፍራ ክወጽእ ምስ ተጸውዐ ብእምነት ተኣዘዘ፣ ናበይ ከም ዝኸይድ ከይፈለጠ ወጸ። እታ ኣምላኽ ዝሃነጸ ኩሎም ኢሳቅ፣ ሓንቲ ፋሚሊ እያ እዛ ሳራ ሰለስቲኦም ኩሎም እንታይ ኮኑ? እዚ ምድሪ ገዲፎምሲ ብዛዕባ እቲ ኣምላኽ ዝሃነጸ ንዓ ብተስፋ ናይ ምድሪ ነገር ከይሓሰቡ ማለት ብዛዕባ ምድሪ ወይ ከምቲ ኣብ ካልእ ዘለዎ ኣብ ምንታይ እዮም ዝነብሩ ነይሮም? ኣብ ከምዚ ቴንዳ ወይ እንታይ ይበሃል? ድኳን። ድኳን። ድኳን ይነብሩ ነይሮም። ይገርመካ እዩ። ኣብርሃም he's so blessed። ምዕራፍ 4 ከይድና ንሪኣ። ብጣዕሚ ዝተባረኸ እኮ እዩ ኣብርሃም። ወራሲ ዓለም እዩ ዝብል። ኣዳም ኣይኮነ ወራሲ ዓለም፣ ኣብርሃም እዩ ወራሲ ዓለም። ንዓለም ዝወረሳስ ኣብ ምንታይ ይነብር ነይሩ? ኣብ ኣግነት፣ ናይ ዓድና ቋንቋ። ትርድአና ኣግነት ሲ ዋላ ሓንቲ የብላ። ጸባ ገለ፣ ፍትያ ገለ፣ ዋላ ሓንቲ የብላ። ግን ኣብኡ ይነብሩ ነይሩ። ኣብኡ ይነብሩ ነይሩ። ንምንታይ እንድሕር ኢልካ፣ ንምንታይ እንድሕር ሓሲብና፣ ነቲ ናይ ዘላለም ህይወት ወይ ነቲ ኣምላኽ ዝሃነጸ፣ ኣምላኽ ዝሃነጻ፣ እግዚኣብሔር ዝመስረታ ቤት ስለ ዝረኣዩ እዩ። እዚ ትርእያ ኣለካ፣ ትኣምን ኣለካ፣ ብእምነት ትርኢ ትኽእል ኢኻ ማለት እዩ። እቲ ክትርኢ ከለና ጽሑፍ እዩ፣ ቃል ኣምላኽ ስለ ዘሎ ማለት እዩ። ኣብዚ ትሕሰቡ፣ ኣብ ሰማይ ሕሰቡ ስለ ዝብል ትርኢ ትኽእል ኢኻ ማለት እዩ። ናይ ሳራ ከምኡ፣ ናይ ኩሎም ኣብቲ መጨረሻ ማለት እዩ፣ ከም እንዳበለ ይጠቅስ ከይበዝሐና። ስለዚ እዚ ኩሉ ንምንታይ እጠቕሶ ዘለኹ? ብዛዕባ እምነት ጽቡቕ ዝኾነ ምርዳእ ሒዝና ክንብርትዕ ምእንታን፣ ናይ እምነት ሰባት ኮይና ክንመላለስ፣ ናይ እምነት ጀጋኑ ኮይና ክንመላለስ፣ ቃል ኣምላኽ ከምኡ ናይ እምነት ጀጋኑ በቃ ምስክር ዘለና፣ ናይ እምነት ትርጉሙ ንባዕሉ ፍልልይ ዝገብር ማለት እዩ። ካልእ ኣይኮነን፣ ፍልልይ ዝገብር ማለት እዩ። ከምዚ ኔርካ ከምዚ ምዃን እምበር ኣብ ሓደ ነገር ምዃን ማለት ኣይኮነን። ከምዚ ኔርካ ከምዚ ምዃን፣ ሓጢኣተኛ ኔርካ ጻድቕ ኮንካ ትመላለስ። እዚኣ እኳ እምነት ተብላ ማለት እዩ። ሰራቒ ዝነበረ እንታይ ይግበር? ኣይስረቕ፣ ብድሕሪኡ እንታይ ይግበር? ኣይስረቕ ኢሉ ጠጠው ኣይበለ። እንታይ ኢላ? ብኢዱ ሰሪሑስ ይሃብ፣ ሕልፍ ዝበለት እያ ማለት እዩ። ሕጂ እሱ እዩ ፍልልይ ዘምጽእ። እምነት ዝበሃልሲ ፍልልይ ዘምጽእ እዩ ማለት እዩ። 5 ደቂቕ ኣላትና። ንእምነት ዘድክሙ ገለ ግን ክልተ ሰለስተ ምጥቃስ ኣገዳሲ እዩ። መብዛሕትኡ እዋን እምነት ቀጥታ ኣንጻር ናይ እምነት ፍርሃት እዩ። ፊር፣ ምፍራሕ። ዝኾነ ዓይነት ነገር ክትገብሩ ጸኒሖም፣ ናይ እምነት ነገር ክትገብሩ ከለኹም ቀዳማይ ዝመጽእ፣ ዋላ ትምከሮ ትኾኑ ኢኹም። ኣነ ካብ ዝምከሮ ፍርሃት እዩ ዝመጽእ። ትፈርሕ። ከምዚ ተኾነ ኸ ወይ ከዓ ዳውት ይመጸካ። ከምዚ ይጠራጠር። ኣብ ያዕቆብ ምዕራፍ 1 ካብ 6 እንታይ ኢሉ? ሓደ ይቅበል እዩ። ንጹር እዩ ቃል ኣምላኽ ከዓ። በዚኣ ከዓ ከምኡ ኣለኒ። ዝወላወል ሰብኣይ፣ ዝጠራጠር ሰብ ሓደ ይቅበል እዩ ካብ ኣምላኽ። ዝቕበል ኣይምሰሎ እዩ ዝብል። ሕጂ እንታይ ይገብር ሰይጣን? ዳውት ይገብር። ጥርጥር። ከምዚ ኸ እንተኾነ ኣኺልካ እንዲ፣ ዋ፣ በቃ ከምዚኣ ክትኮን እያ። ከምዚ ኸ፣ ከምዚ ኸ። ብዛዕባ ስራሕኻ ንኣብነት፣ ብዛዕባ ደቅኻ። በቲ ንዓና ኣብ ልብና ዘለና ማለት እዩ። በቲ እዝስ ኢልካ ትብሎ ማለት እዩ፣ የቐምጠልካ። ሕጂ እምነት ግን ነዚ ሓሊፍካ ክትከይድ ከለኻ እዩ ለውጢ ዘምጽእ። ስለዚ ቀዳመይቲ ኣይንፈልጦን ኣይኮንኩን ዘለኹ ምዝኽኻር እምበር ፍርሓት እዩ። ኣንጻር ናይ እምነት ሲ ዘይምእማን ደይኮነስ ፍርሓት እዩ። ፍርሓት እዩ። ካልእ ከምዚ ምጥርጣር ዝበልና፣ ካልእ ኸዓ ምኽንያት፣ ሪዝኒንግ ንብሎ ማለት እዩ። ብዛዕባ ምኽንያት ማለት ከምዚ ክብሎ ጸንሖ ኢንፋክት፣ ኦይ፣ እሞ ከምዚ ተኾይና፣ ከምዚ ተኾነ ኢልካ ባዕልኻ ተቐምጦ ማለት እዩ። ከይከውን ይኽእል፣ መን ኢልካ? ከምኡ ዝብል ሲ ኣብ ልብናስ ኣይንሓስብን። ንኣብነት ሲ፣ ኤግዛምፕል ንኣብነት ክህበኩም፣ መን እዩ ድብለካ እውን ሓንሳ ሓንሳ ትግረም እያ። ንበል፣ ንዓመታ ደኣ ኮሮና ክቕጽል እዩ። ከመይ ጌርካ ትፈልጥ? መጽናዕትታት ኣሎ፣ ገለ ገለ ብዙሕ ነገር ኣሎ። መጽናዕትታት ከምዚ ኢሉ፣ ከምዚ፣ ከምዚ፣ ከምዚ። ኣነ ንሓወይ ከምኡ እየ ድሎ። ሲምፕል ኣብነት እየ ክነግረኩም። ዋ፣ እንታይ ተቐለለት ንኣምላኽ ምእማን ዘይትሓይሽ? ትቐልል ዶ? ግን ብዙሕ ምኽንያታት ተምጽእ። ከምዚ እንዲ እሞ ሰንጠረዥ ኣምጽእ፣ ወረቐት ኣምጽእ፣ ዩቲዩብ ኣሎ፣ ገለ መለ ኣሎ፣ ገለ ኣሎ። ዋ፣ ማለትሲ ዝቐለለ ነገር እንታይ? ዋ፣ ኣምላኽ ኣሎ እንዶ እንታይ እሞ ኢልካ ምባልሲ ከማን ዝኾነ ሰብ ክገብሮ ዝኽእል እዩ። ግን ንዓይ እቲ እንታይ ድበል ምኽንያታት ተምጽእ። እወ፣ ኣምላኽ ደኣ ኣሎ እንድዩ፣ ግንሲ ትብል ማለት። ግን ድሕሪ ኣለዋ ኸዓ እንታይ ይበሃል እዩ? ሕጂ ናተይ ሕጂ ቀንዲ መልእኽተይ ክገርመኩም፣ ሪል መልእኽተይ እንድሕር ኮይኑ ናይ እምነት ሰብ ንኹን። ብጣዕሚ ናይ እምነት ሰባት ተኾይና ለውጢ ምጽእ። ኣነ ንባዕለይ ይገርመኒ እዩ ሓንሳብ። ኣብዚ ናይ ኮሮና ብዙሕ ነገር ርእየ። ብዙሕ ኣነ ወረ ዘመን በቃ ኣምላኽሲ ናይ እምነት ሰባት ተዘይንኸውንሲ ጠፊእና ነርና ማለት እኮ እዩ። ወይ ኣብ ኣምላኽ ተዘይንውከልሲ ኣበይና ሮና ከምዚ ዶ ገለ መለ ገለ ኣፈራሪሖም ከ ቀቲሎምና። ወሳኻ እኳ ብእምነት ጠጠው ኢልካ ከለኻ ሓደ መፂኡ ከምዚ ዋ፣ ደሓን እሞ ደሓን እስካ ግበር፣ ናትካ ጉዳይ ይኹን ገለ ናትካ ጉዳይ። ከምኡ ከማንሲ ሬስፔክት ከማን ኣይገብረልካን። እሱ እኳ እዩ ድገርመካ። ስለዚ ናትና እንታይ ይበሃል? ናይ እምነት ኣምላኽ ብእምነት ይበሃል ዝብሎ። ኣሜን። ንሕና ኸ ኣመንቲ ክንከውን እዩ እቲ ቀንዲ መልእኽቲ ማለት እዩ። ኣሜን። ኣብ ዝኾነ ይኹን ኣመንቲ ኮይና ክንመላለስ እግዚኣብሔር ይደልየና ማለት እዩ። ኣሜን። ስለዚ ካብ ፍርሒ ወፂና ኣንጻር ፍርሒ ኣነ ላ ሓንቲ ሓፍቲ ኢንፋክት ኣብ ናይ ትምህርቲ ክስታይ ነጊረዮም ነይረ። ንጥቀመላ ኣገዳሲት ሓንቲ ሓፍቲ እንታይ ትብል ሰሚዓ መሲሉ፣ ኣነ ኢላትኒ፣ ኣነ ናይ እምነት ሰብ እያ ጅግና። ኣነ ኢላትኒ እንድሕር ቃል ኣምላኽ ዘየንበብኩ፣ እንድሕር ብእምነት ዘየለኹ፣ ቃል ኣምላኽ እንድሕር ደረዲእኒ፣ በቃ ዘይኣምን ናይ ከምዚ ዋላ ሬድዮ ደሓን ንበላ ክርደአና ካብ ሰብ ገለ ከምዚ ሬድዮ ወሊዕ ኣይሰምዕን እየ። ምኽንያቱ እምነት ካብ ምስማዕ እዩ፣ ዘይምእማንካ ካብ ምስማዕ ቀላል ማለት እዩ። ምኽንያቱ ክስማዕ የብለይን፣ ኣብ ልበይስ የለን፣ ቃል ኣምላኽስ የብለይን፣ ወይ ከዓ ብእምነት ዝሕዘኒ ነገር የብለይን። ሽዑ እንታይ ትኸውን? ትምላእ፣ ፍርሒ ትእቱ ማለት እዩ። ሕጂ እዚ እንታይ ምኽብለ ከምዚ ናይ ፈራሓት ኣይኮነን። ሲምፕል ፎርሙላ እዩ፣ ሓቂ እያ። ብሓቂ ተመፂና ማለት እንዳፈሪሕና ክንከይድ ገለ ደይኮነሲ ወይ ከዓ ክትቋርፆ ገለ መለ ከምዚ ዜናታት ገለ መለ ክነቋርፆ ኣነ እሱ ይኮንኩን ዝዛረብ ዘለኹ። ዜና ንርኢ፣ ፌስቡክ፣ ዩቲዩብ ንግደፎ ገለ ገለ ይኾን። ሶ ናይቲ ሰብ ምርጫ እዩ፣ ኮንሲኩዌንስ ናቱ ጥራይ ሰብ ባዕሉ ክሕዞ ዘሎ። ከመይ ገይሩ ኮንትሮል ገብሮ ናይቲ መዓስ ኣእምሮ ስለ ዘለናስ። ቀንዲ ግን ብእምነት ተዘየለኻስ ዘይእምነት ነገር ክሰምዕ የብልካን። ቀላል እዩ። ክትፈርሕ ኢኻ፣ ክትሽርሸር ኢኻ፣ ኣብ ዘይከውን ነገር ከዓ ትኣቱ ኢኻ ማለት እዩ። ኣማኒ ዝነበረ ኣብ ዘይእምነት ወዲቑ ከዓ ከም ገለ እዩ ዝኸውን። ምኽንያቱ ድንግርግርግርግር እዩ ድብሎ። ሕጂ እንታይ እያ እታ ተገድስ? ኣብ እምነትካ ትጸንዕ። ማስ ብፍርሒ ኮንኩ ንብሎ ዘሎ ብልምዲ ማለት እዩ። ብልምዲ ማስ ኮንትሮል ክገብሮ ክእል ተኮይነ ወይ ከዓ ኣነስ ዝቋጻጸሮ ክእል ካብቲ ኣብ ዓለም ዘሎ ኣባይ ዘሎ ይብርትዕ ዝብል እምነት እንድሕር ተመሊእኻ፣ ኣብዚ ከይደ ኣነ ብርሃን እየ፣ ጸልማት ከዓ ሓንቲ ኣብ ቅድመይ ይጠፍእ እምበር ዝብል እምነት እንተለካ፣ ካብ ቃል ዝሓለፈ ኤምፕቲ ወርድስ ዋላ ሓንቲ ይጠቅም እዩ። ከምኡ ኢልካ ከድካ እንድሕር ትምላእ እንድሕር ኮይንካ መጺኻ ሽዑ ነቲ ቅድሚያ ስዋዕታ ከምዚ ኢሎሞ እምበር ሎማዓንቲ እንድሕር ኢልካ እንታይ ደኣ እሞ ጌርካ ማለት እዩ። ኣብ ምንታይ እሞ ናይ መጨረሻ ናይ ጳውሎስ ከንበልኩም ክንውድእ ኣብ ልበይ ዊላ መጽያ። ግብረ ሃዋርያት 27 ኬድና ነንባሙ ንውድእና። የሱስ ጎይታ እዩ። ግብረ ሃዋርያት 27። ካብ ቁጽሪ 6 27:6 ብዙሕ መዓልታት ገፈፍ ካብ 6 እቲ ሓለቓ 100 ኸዓ ኣብኣ ናብ ኢጣልያ እትኸይድ መርከብ እስክንድርያ ረኸቦ ናብኣ ኣተወና። ብዙሕ መዓልቲ ገፈፍ እናበልና ኸድና፣ ብጭንቂ ድማ ኣብ መንጽር ኪንዶስ በጻሕና። ናብኣ ከይንቐርብ ንፋስ እንተኸልከለና ኸዓ ብትሕቲ ቅሪጠስ ንመንጽር ሰሎሞና ሓለፍና። እዚ ናብ ሮማ ዝጓዓዝ ዘሎ ዝነበረ እሱር ኮይኑ ጳውሎስ ማለት እዩ። ብተጋድሎ ብጎብኣ ምስ ሓለፍና ኸዓ ጽቡቕ ወደብ ናብ እትበሃል ስፍራ መጻእና። ካብኡ ኸዓ ንከተማ ላስያ ቀረባ እዩ። በዚ ኸምዚ ብዙሕ ወርሓት ምስ ሓለፈ ግዜ ጾም ድሮ ሓሊፉ ክሓልፎ ኣለኒ እዚ። ካብ 21 እናርኢና፣ ብዘይ መግቢ ብዙሕ መዓልታት ካብ 20 ከምባ፣ ሶሪ። ብዙሕ መዓልታት ጸሓይ ኮነ ከዋኽብቲ ኮነ ከይረኣየና፣ ማዕበል እናበርትዓና እንተኸደ፣ ኩሉ ተስፋና ምድሓን ነፍስና ፈጺምና ቀበጽና ኢሉ። በቃ ተስፋ ተቖረጸ። ዋላ ኣብ ዕብራውያን ከይድ፣ እዚ እንታይ ይበሃል፣ እዚ ኣንባቆም ተኸይድና ከምኡ እያ ትብል። ተስፋ ተቖሪጹ፣ ሕጊ የለን፣ ኩሉ በቃ ግልብጥብጥ ኢሉ እዩ ዘሎ። እቲ ርእሲ ነቲ ጻድቕ ይውሕጦ ኣሎ፣ ገለ እናበለ ማለት ዝረአ ነገርስ የለን ማለት። እቲ ሕጂ ኣብዚ ኸኣ ልክዕ ማለት እዩ፣ እዚ ናይ ሓድሽ ኪዳን ስለ ዝኾነ፣ ብዘይ መግቢ ብዙሕ መዓልታት ምስ ገበሩ ድማ ጳውሎስ ኣብ ማእከሎም ደው ኢሉ በሎም፣ ኣቱም ሰብ፣ እቲ ካብ ቅሪጥስ ከይነቀልኩም ሰሚዕኩም እንተትኾኑ ግዲ። ሕጂ ሓንሳ ሓንሳ እግዚኣብሔር ኢልካ ትዛረብ ኣይሰምዐካን፣ ወይ ከኣ ምርዳእ ረኺብካ ክትዛረብ ትኽእል ኣይሰምዐካን፣ ተስፋ ቆሪጽካ ማለት ግን ኣይኮነን። ንኣብነት ሓደ ሰብ መጺኡ ሕጅስ ከምዚ ኣሎ እንተትብለናሲ፣ በቃ ኣይ ደሓን፣ ደሓን ግደፎ፣ ደሓን እዚስ ኣገዳሲ ኣይኮነን ኢልናዮ፣ በቃ እሞ ኣይሰምዑንን እዮም። ኣብኣ ትደኢኹም ኣይኮነትን፣ እንታይ ይበሃል? ገና ስቲል እንታይ ኢላ መንገዲ ይድሓስ። ሕጂ እዚኦምሲ ባዕሎም ፍለጡ ኣይበለን ማለት እዩ። ኣምላኽ ቃል ሂብዎ ኣሎ፣ ንዕኡ ከም ዘድሕኖ ተዛሪብዎ ኣሎ፣ ኣብ ቅድሚ ቄሳር ከም ዘቑሞ ተዛሪብዎ ኣሎ። ኣነ ሕጂ ከምኡ እንተትኾን ነይረ እንታይ ትሓስብ? ኣሃ፣ ኣምላኽ ማለት በቲዕል በቲዕልስ ከውፀኒ እዩ ማለት ጥራይ። ግን ንሱ ስቲል እንታይ ይብሎም ኣሎ? ተትሰምዑ ነይርኩም ጽቡቕ ነይሩ ኢሎም። ግን ሕጂ ኸኣ ከም ብሓድሽ እንታይ ይብሎም ኣሎ? እንተትኾን ግዲ እዚ ጸበባ ጉድኣትን ኣይምረኸበን ነይሩ። ሕጂ ድማ እዛ መርከብ ደኣ እምበር ካባኹምኩም ሓንቲ ነፍሲ እኳ ኣይትጠፍእን እያ እሞ ክትሃድኡ እልምነኩም ኣለኹ። በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ ኣብ ጥቓይ ደው ኢሉ፣ ጳውሎስ ኣብ ቅድሚ ቄሳር ደው ክትብል ኢኻ፣ እንሆ እቶም ምሳኻ ዝሳገሩ ኩላቶም እውን ኣምላኽ ሂብካ ኣሎ፣ ኣይትፍራህ በለኒ ኢሉ። ኣቱም ሰባት፣ ኖ፣ ኣቲ ሰብ፣ ኣቱም ሰብ፣ ኣነ ኸኣ ከምቲ ንሱ ዝነገረኒ፣ ራእያ እዚኣ ሕጂ፣ ከምቲ ንሱ ዝነገረኒ፣ ከምቲ ቃል እግዚኣብሔር ዝበሎ፣ ከምቲ ንሱ ዝተዛረቦ ማለት እዩ፣ ካልእ ኣይኮነን። ከም ዝኸውን ንኣምላኽ ኣምኖ እየ እሞ፣ ስለዚ ኣጆኹም፣ ግና ኸኣ ናብ ሓንቲ ደሴት ክንግፋዕ ኢና ኢሉ ደሓን መልእኽቲ። ሕጂ ኣብዚ እንታይ ደረዳእና? ሓደ እቲ ንባዕሉ እቲ ራእይ ምምፅኡ ናይ እምነት ሰብ ስለ ዝኾነ እዩ ራእይ ዝመፁ። ደይኣምን ኣይመፅኦን። ከመይ ገይሩ ክመፅኦ? ኣይኣምኖን እዩ። ሕልሚ እንድሕር ሓሊሙ ዋላ ከማስ ካልእ ክትትርጉሞ ትኽእል ኢኻ ማለት። ሕጂ እሱ መፂዎ ወይ ከዓ ብኻልእ ኣዘራርባ እንታይ መፂዎ? ባዕሉ እውን መልኣኽ ተራእይዎ ክኸውን ይኽእል። ግን እንታይ ይገብር ኣሎ? ከምቲ ኣምላኸይ ዝበሎ እዩ ዝኸውን። ዝኹነታት ዘይኮነሲ ካልእ ሓቂ ኣሎ። ሓደ ሓቂ ኣሎ፣ ርግጸኛ እሱ እዩ ዝኸውን ይብሎም ኣሎ። ከምኡ ኸኣ ኮይኑ ማለት እዩ። ከምቲ እሱ ዝበሎ ማለት፣ ከምቲ እግዚኣብሔር ብኡ ገይሩ ዝበሎ። ኣቐዲሙ እውን ተዛሪቦም ነይሩ እዩ። እንተ ምርዳእ ረኺቡ፣ እንተ መንፈስ ቅዱስ ነጊሮም፣ እንታይ ኢሉ? ተዛሪቦም፣ እዚኣ መንገዲ ጽብቕቲ ኣይኮነትን ኢልዎም ነይሩ እዩ። እሶም ግን እንታይ ኢሎም? ንካፒቴን፣ ሰብ ሞያ ገለ እዮም ዝኣምኑ። በቃ። እዚ ኸኣ በቃ ንዓና ትምህርቲ እዩ። ንኣምላኽ ዶ ትኣምን? ንሰብ ሞያ ተልኩም ንኣነ ንኣምላኽ እየ ዝኣምን። ኣብ ዝኾነ ይኹን ሰዓት። ስለምንታይ እንድሕር ኢልና፣ እቲ ሰብ ሞያ፣ እቲ ሞያ እውን ንባዕሉ ሲ ኣብ ትሕቲ ኣምላኽ እዩ። ኣምላኽ ተዘይሓጊዝዎ እንታይ ክፈልጥ ይኽእል? እንታይ ክገብር ይኽእል? ስለዚ ንኣምላኽ ምእማን ይሓይሽ ካብ ኩነታት ምእማን ማለት። ሕጂ ካፒቴን ነይሩ፣ መርከብ ፈልጥ፣ ናይ ባሕሪ ነገር ፈልጥ፣ ኩሉ ፈልጥ፣ ኩሉ ዓይነት ፈልጥ፣ ግን ንዑ እዩ ዝኣምን። ሓቂ እዩ ኸኣ፣ ሮማዊ እንድዩ። ሮማዊ ኸኣ ከምኡ እዩ። ግን ማለት ብሕግን ስርዓትን ስለ ዝኸዱ፣ ጳውሎስ ግን ጽቡቕ ከም ዘይኮነ እቲ መንገዲ ነጊርዎም ነይሩ እዩ። ስቲል ግን ተስፋ ኣይቆረጸን፣ ጎይታ እውን ተዛሪብዎ መሊሱ ከም ዘይሞቱ ኣህዲእዎም። ስለዚ ናትና ስራሕ እሱ እዩ ማለት እዩ። ኣመንቲ እንድሕር ኮይና ናይ ኣመንቲ፣ ናይ እምነት መንገዲ። ገለ ክመጽእ ከሎ፣ ኮሮና ክመጽእ ከሎ፣ ዋላ ሓንቲ እግዚኣብሔር ይፍውስ እዩ፣ ይኽእል እዩ። እንታይ ይበሃል፣ ይገብር እዩ፣ የድሕን እዩ። ዋላ ሓንቲ ኣነ ከም ክርስትያን ከማን ክንብሎ ዘለና፣ ዋላ እንተሞትና ናበይ ከም ንኸይድ ንፈልጥ ኢና። ዋላ ሓንቲ ሞት ዋላ እንተትመጽእስ ናበይ ኢኻ ትኸይድ? ናይ ዘላለም ዕረፍቲ ኢኻ ትኸይድ። ቃል ኣምላኽ እዩ ከምኡ ዝብል። ስለዚ ኣምላኽ ከኣ ዕዮ ስለ ዘለዎ ስኢልና ኣይንሞት ኢና ማለት እዩ። ኣሜን። ክብሪ ንኣምላኽ ይኹን። ኣሜን። እሞ በዚ እምነት ንጸሊ እሞ ክንውድእ። የሱስ ጎይታ እዩ። ሃሌሉያ። እስከ ብእምነት ንጸሊ ሎማዓንቲ። ካብዛ ሰዓት እዚኣ፣ ካብዛ ደቂቕ እዚኣ፣ ከምቲ ቃል እግዚኣብሔር ዝበሎ፣ ከምቲ ቃል እግዚኣብሔር ኣብ ህይወተይ ዝተባህለለይ፣ ከንብቦ ከለኹ ዝተገለጸለይ፣ ዝኣተወኒ፣ ዝበርሀለይ፣ በቃ ዋላ ዝተሰምዐኒ ከምኡ እየ ክመላለስ እስከ ንበል። ሃሌሉያ። ከም ቃል ኣምላኽ እየ ዝመላለስ እስከ ንበል። ሃሌሉያ። ከምቲ እግዚኣብሔር ዝበሎ ከምኡ እዩ ዝኸውን ኣብ ህይወተይ እስኪ ንበል። ሃሌሉያ። ነውፅኣዮ ብኣፍና ብሩኻት ኣሕዋተይ። ቃል ኣምላኽ እንታይ ኢሉ? ኣመንኩሞ ተዛረብኩ ኢሉ። በቃ መጀመርታ ምእማን ይመጽእ፣ ሽዑ ምዝራብ ይመጽእ። ኣብ ልብኹም እዚ ቃል እዚ እንድሕር ኣሚንኩሞ ተዛረቡ። በቃ ሃሌሉያ። ኣመንኩ ተዛረብኩ ኢሉ። ሃሌሉያ። ኣመንኩ ተዛረብኩ። ሃሌሉያ። እግዚኣብሔር ከምቲ ዝበሎ፣ ከምቲ ቃል እግዚኣብሔር ዝበሎ ከምኡ እዩ ዝኸውን ኣብ ህይወተይ እስኪ ንበል። ሃሌሉያ። ብሓንሳእ ዶ ንበል? ከብለኩም እየ ኣነስ። ሃሌሉያ። ንዝኣምን ጥራይ ናይዛ ደቂቕ እዚኣ፣ ናይ ትማሊ ደይኮንስ ናይዛ ደቂቕ እዚኣ እምነት ተድልየና እያ። ሃሌሉያ። ቃል እግዚኣብሔር ሓቂ እዩ። ሃሌሉያ። ቃል እግዚኣብሔር ብኹሉ ሓቂ እዩ። ሃሌሉያ። ኣነ እስኪ ንበል። ከምቲ እግዚኣብሔር፣ ከምቲ ኣብ ቃሉ ተጻሒፉ ዘሎ፣ ከምቲ ቃል ተስፋታቱ፣ ከምኡ እየ ዝመላለስ፣ ከምኡ እየ ዝነብር፣ ብኸምኡ እየ ዝኣቱ ዝወጽእ። ከምቲ እግዚኣብሔር ዝበለኒ፣ ከምኡ ኮይነ እየ ዝመላለስ። ኣሜን። ሃሌሉያ። እስከ ነመስግኖ በሉ። ሃሌሉያ። ጎይታ ተመስገን ስለ ቃልካ። ሃሌሉያ። ክብሪ ንስምካ ይኹን። ሃሌሉያ። ቃልካ ሓቂ እዩ ንዘላለም። ተመስገን። ሃሌሉያ። ቃልካ ሰዲድካ ስለ ዝፈወስካና ተመስገን። ናይ እምነት ሰባት ኮይና ክንመላለስ መንፈስካ ስለ ዝድግፈና ተመስገን። ቃልካ ስለ ዝድግፈና ተመስገን። ብሓይሊ ክንኣቱ ክንወጽእ ቃልካ ስለ ዝድግፈና ተመስገን። ንኸምኡ ኢኹም ተጸዊዕኹም ተባሂሉ ተጻሒፉ ኣሎ። ሃሌሉያ። ወረስቲ ኢና ንሕና። ሃሌሉያ። ክንወርስ ኢና ተጸዊዕና። ሃሌሉያ። Oh, thank you, Holy Spirit. ሃሌሉያ። ኦ ሻፕራዲያ ሳካታ።